ጆሲ ከምቦ ዝጸንሐሲ፣ እዮብ እንታይ ኢሉ? ንሰብስ ኣብዚ ምድሪ ሰልፊ ዶ ኣይኮነን ኢሉ ኣብ እዮብ 7 ፍቕዲ 1 ማለት ካብዚ ዝተላዕለ ክኾነ ኣይተርፍን። መጽሓፍ ቅዱስ ብብዝሒ ፍርሒ ዝብል ቃላት ብብዝሒ ከባቢ 500 ግዜ ዝኸውን ተጠቒሱ ንረኽቦ ማለት እዩ። ብዝተፈላለየ መልክዑ ከም ስም ድዩ ከም ግሲ ተጠቒሱ ኣሎ ማለት እዩ። ብኡ መጠን ከኣ እቲ ኣይትፍራሕ ዝብል ቃል እውን ብብዝሒ ተጠቒሱ ንረኽቦ ኢና፣ ኣብ ሓድሽ ኪዳን ይኹን ኣብ ብሉይ ኪዳን ይኹን ማለት እዩ። ስለዚ እዚ ቃል እዚ ንምንታይ እዩ ኣይትፍራሕ ዝብል? ዘፍርሕ ስለ ዘሎ ነገር ማለት እዩ። ከም ብዝረአ ይኹን ብዘይረአ ሰብ ክፈርሕ ስለ ዝኽእል፣ ብፍላይ ከኣ ከም ኣገልጋሊ ኣምላኽ ነቶም ባሮት። ብምሉእ ኣብ መጽሓፍ ቅዱስ ዘሎ እቲ ኣይትፍራሕ ዝብል ቃል ንመን እዩ ተዳኢልና ተዳሪእናዮሲ፣ ነቶም ንእግዚኣብሔር ከገልግሉ ልቦም ዘንቀሉ፣ ነቶም ዝጸውዖም እዩ ኣይትፍራሕ ዝብሎም ከማን ማለት። ሕጂ ፍርሒ ማለት ናይ ሓደ ድኹም ሰብ ጌርኩም ከይትወስድዎ ወይ ከኣ ኣብቲ ኣረዳድኣ ማለት እምበሺ ነገልጋሊ ኣምላኽ እዩ ኣይትፍራሕ ዝብል ቃል ዘድልዮ ዘሎ ማለት እዩ። ስለዚ ብኣብርሃም ክንጅምር ኢና ማለት። መጀመርታ ኣይትፍራሕ ዝብል ቃል ንኣብርሃም እዩ መጺእዎ። እግዚኣብሔር መጀመርታ እዚ ቃል እዚ ንባርያኡ ኣብርሃም እዩ ተዛሪቡ። ኣብ ምዕራፍ 15 ዘፍጥረት ከምዚ ኢሉ፣ ምዕራፍ 15 ዘፍጥረት፣ ድሕሪ እዚ ነገር እዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብርሃም መጸ ኢሉ፣ ኣብርሃም ኣይትፍራህ፣ ዋልታኻ ኣነ እየ ክብሎ ከሎ ንርኢ። ዓስብኻ ክበዝሕ እዩ ኢሉ። ሕጂ ዋልታኻ ኣነ እየ፣ ኣይትፍራሕ። ሽዑ ኣብርሃም ኣስዕብ ኣቢሉ እንታይ ይብሎ ኣሎ? ኣብርሃም ከኣ፣ እግዚኣብሔር ጎይታይ፣ ኣነ ውሉድ ዘይብለይ ይኸይድ ኣለኹ ኢልዎ። ውሉድ ዘይብለይ እኸይድ ኣለኹ። ወራስ ቤተይ ዝኸውን ድማ ንሱ ኣልኣዛር በዓል ደማስቆ እዩ። እንታይ እሞ ክትህበኒ ኢኻ ኢሉ። ስለዚ እግዚኣብሔር ኣይትፍራህ ኢልዎ፣ ኣብርሃም ከኣ ናቱ ስግኣት ይዛረብ ኣሎ ማለት እዩ። ሕጂ ኣምላኽ ዝፈልጦ ስግኣት ጸኒሕዎ ንኣብርሃም ማለት እዩ። ክነብር ከሎሲ እግዚኣብሔር ጥራይ ዝፈልጣ ኣብ ልቢ ኣብርሃም ብፍላይ ከኣ ዝነበረት፣ ሕጂ ኣይትፍራህ ዝብል ቃል ምስ መጸት፣ ኣንታ እግዚኣብሔር እንታይ እሞ ኣነስ ዝኹሉ ዕድመ ክንድዚ እንድየ ገይረ ኣሪገ እንድየ፣ እንታይ እሞ ክትህበኒ ኢኻ ደኣ ወራስ ቤተይ ዝኸውን ኢልካኒ ኢኻ እሞ ኣብ ምዕራፍ 12 ምኽንያት ቃል ኣትዩሉ እዩ። ኩሎም ዘርእኻ፣ ኩሎም ዓሌት ኣህዛብ ብዘርእኻ ክባረኹ ምዃኖም ኢሉ ቃል ኣትዩሉ። ግናኸ ደሓር ድማ ሽዑ ኣብ ነዞም ነገስታት ክዳር ላኡመር ገለ ዝበሃል ነቶም ካልኦት ነገስታትን ስዒሩ ምስ መጸ፣ ምኽንያቱ ንሎጥ ማሪኾምዎ ምስ ከዱ፣ ኣብርሃምሲ 318 ዝኾኑ ኣብ ቤቱ ዝተወልዱ ባሮት ሒዙ ከይዱ ተዋጊኡ ምርኮ ኣምሊሱ። ደሓር ሽዑ እንታይ ኢሉ? እቲ ገንዘብ ኩሉ ውሰዶ ኢልዎ እቲ ናይ ሶዶም ንጉስ። ነው ኢሉ። ሽዑ ኣብርሃም እንታይ ኢሉ? ኢደይሲ የእዳወይ ናብ ኣምላኽ ሰማይ፣ እቲ ጎይታ ሰማይን ጎይታ ምድርን ኣልዓልኩ ኢሉ ማለት እዩ። ስለዚ እግዚኣብሔር ኣብርሃም ከምዚ ኢሉ ንኣምላኽ ተኣሚንዎ፣ ብድሕሪኡ እግዚኣብሔር ከኣ ልክዕ ኣብርሃም ኣይትፍራህ፣ ዋልታኻ ኣነ እየ ክብሎ ከሎ ንርኢ። ዋልታ ማለት እንታይ እዩ? ዋልታ ኣብ ግዜ ኲናት እንታይ ንጥቀመሉ? ዝኾነ ፍላጻ ንኸይረኽበካ እትከላኸለሉ እዩ ማለት። ስለዚ እግዚኣብሔር እንታይ ይብሎ ኣሎ? ኣነ እየ ዋልታኻ ኣይትፍራህ፣ ኣነ እየ ዝከላኸለልካ ኣይትፍራህ ክብሎ ከሎ ንኣብርሃም ንርኢ ማለት። ስለዚ ቀዳማይ ቃል ኣይትፍራሕ ዝብል እግዚኣብሔር ተዛረቦ ንኣብርሃም ባርያኡ እዩ። ካልኣይ ኣይትፍራሕ ዝብል ቃል ንኢሳቅ ተዛሪብዎ ማለት። እዚ ንኢሳቅ ከኣ ልክዕ ናብ ግብጺ ኣይትውረድ ኢልዎ። ኣብታ ጌራር ኣብኣ ተቐመጥ። ደሓር ኣቢሜሌክ ኣብርሃም ምስ ፈረየ፣ ምስ በዝሐ፣ ሕጂ ካባና ንላዕሊ ኮይንካ ኢኻ፣ ሃብቲምካ ኢኻ፣ ስለዚ ካባና ኪድ ኢልዎ ማለት እዩ። ደሓር ካብኦም ከይዱ፣ እቶም ጓሶት ኣቢሜሌክ ከኣ ይጻረሩ፣ 10 ግዜ ዝኹዓቶ ዒላ ናይ ኣቦኡ ኣብርሃም ዝነበረ ይደፍኑሉ። ኣብርሃም ከኣ ብትዕግስቲ ሳልሳይ ግዜ ኩዒቱ ረሓቦት ሰሚዋ። ሽዑ ቃል እግዚኣብሔር ብራእይ ለይቲ መጺዎ ማለት እዩ። ኢሳቅ ኢልዎ ሽዑ፣ ኣነ ኣምላኽ ኣቦኻ ኣብርሃም እየ ኢልዎ፣ ኣይትፍራሕ ክብሎ ከሎ ንርኢ ማለት እዩ። ስለዚ ንኣብርሃም ኣይትፍራሕ፣ ንኢሳቅ ኣይትፍራሕ፣ ንያዕቆብ ከኣ ብተመሳሳሊ ናብ ግብጺ ክወርድ ከሎ ማለት እዩ። እቲ ዛንታ ስለ ንፈልጦ ማለት እዩ። ዮሴፍ ኣብ ግብጺ ንጉስ ኮይኑ፣ እቶም ደቂ ያዕቆብ እውን ኣለለይሞ ናብ ግብጺ ምስ መጹ፣ ብድሕሪኡ ዮሴፍ፣ ያዕቆብ እንታይ ኢሉ መጀመርታ? ደጊም ከይደ ደኣ ብህይወት ከለኹ ክርእዮ ኢሉ ንግብጺ ተበጊሱ እዩ ዘሎ። ኮንፊርም ዝገብር ቃል ግን እግዚኣብሔር ከኣ ብራእይ ለይቲ ንያዕቆብ ተዛሪብዎ ሽዑ፣ ኣነ ምሳኻ እየ። ናብ ግብጺ ምሳኻ እንታይ ክወርድ እየ ኢልዎ ማለት እዩ። ስለዚ ኣይትፍራህ፣ ኣነ ምሳኻ እየ። ዮሴፍ ድማ ልክዕ ኢዱ ኣብ ኣዒንትኻ ከንብር እዩ ክብሎ ከሎ ንርኢ። ስለዚ እግዚኣብሔር ኣይትፍራህ ይብሎም። ነዞም ባሮቱ ሲ ኣይትፍራህ ክብሎም ከሎ ንርኢ። ምኽንያቱ ኣብዚ ምድሪ ክነብሩ ከለዉ ልክዕ ከምቲ እዮብ ዝበሎ ሰልፊ ኢሉ ማለት ዘፍርሖም ነገር ክህሉ ብግዲ እዩ። ስለዚ ኢኻ ኣይትፍራሕ ዝብሎም ዘሎ ማለት እዩ። ሓደ ሓደ ግዜ ዝረአ ፍርሒ ኣሎ። ሓደ ሓደ ግዜ ግን ዘይረአ ውሽጣዊ ፍርሒ ከዓ ስቕ ኢሉ ሲምፕል ዝስማዓካ ኣሎ ማለት እዩ። ወላ ንስኻ ዘይሓሰብካዮ ፍርሒ ይስማዓካ። ስለዚ ኣብዚ ግዜ እዚ ነቶም ባሮቱ እግዚኣብሔር እንታይ ይብሎም ኣሎ? ኣይትፍራሕ ክብሎም ከሎ ንርኢ ማለት እዩ። ነቶም ቀዳሞት ኣቦታትና እግዚኣብሔር እንታይ ኢልዎም? ኣይትፍራሕ ክብል ከሎ ንርኢ። እዚ ኣብ ዘፍጥረት 26:24፣ ካልእ ዘፍጥረት 46 ፍቕሪ 3 እቲ ጥቕሲ ኣብኡ ከሎ ስለ ዝብሎ ዘለኹ እዩ ክንረኽቦ ንኽእል ማለት እዩ። ኣይትፍራህ፣ ኣይትፍራህ፣ ኣይትፍራህ። ስለዚ ቃል እግዚኣብሔር ኩሉ ግዜ እንታይ እዩ? ኣይትፍራህ ክብል ከሎ ኢና ንሪኦ ማለት እዩ። ምኽንያቱ ሓደ ሓደ ግዜ ሲ ኣምላኽ ምሳኻ ዘየሎ ኮይኑ ይስማዓካ። ከምዚ ጆስ ክጽሊና ዝጸንሐ ኩነታትካ ክረአ ከሎ ዘፍርሕ ኣምላኽ ዘየሎ ኮይኑ ይስማዓካ እዩ። ግን እግዚኣብሔር ከዓ ሽዑ እንታይ ይብለካ? ኣይትፍራሕ፣ ምሳኻ ከም ዘለኹ ሲ ኢሉ የረጋግጸልካ ማለት እዩ። ድምፁ ይልእኸልካ፣ ቃሉ ይልእኸልካ ማለት እዩ። ብተመሳሳሊ ሙሴ እውን ኣብ ዘዳግም 1:21፣ ዘዳግም 7:21፣ ዘዳግም 31 ፍቕዲ 8 ንእስራኤል ሰለስተ ግዜ ነተን ክወርስወን ዘለዎም እግዚኣብሔር ዘረስተዮም ንምድሪ ከነኣን ብምልኣ ክወርስዋ ከም ዘለዎም፣ ክፈርሑ ከም ዘይብሎም እግዚኣብሔር፣ እቲ እግዚኣብሔር ኣምላኽ እዩ ምሳኻ ቅድሜኻ ዝወፅእ እሞ ኣይትፍራሕ ክብሎም ከሎ ንርኢ ማለት እዩ። ኖ እግዚኣብሔር ኣምላኽ እዛ ምድሪ ኣብ ኢድካ ሃበካ፣ ከምቲ እግዚኣብሔር ኣምላኽ ኣቦታትካ ዝበለካ ደይብካ ውረሳ፣ ኣይትፍራሕ፣ ኣይትሸበር ኢሎም ማለት። ብፍላይ ዘዳግም 7:21 ከዓ ከምዚ ኢሎም፣ እቲ ዓብይን መፍርህን ኣምላኽ ኢሉ እግዚኣብሔር ኣምላኽካ ኣብ ማእከልካ እዩ እሞ ብኣታቶም ኣይትፍራህ ኢሎም ማለት። በቶም ክትወርሶም ትኸይድ ዘለኻ ኣይትፍራህ፣ ምኽንያቱ እግዚኣብሔር ኣምላኽካ እንታይ እዩ? ዓብይን መፍርህን እዩ ንሱ ማለት እዩ። ኣብ ዙርያኻ ሲ ምፍራሕን ምሽባርን ክልእኽ ዝኽእል ኣምላኽ እዩ ማለት እዩ። ስለዚ ነቶም ዝወርሱ እግዚኣብሔር እንታይ ይብሎም ኣሎ? ኣይትፍራሕ። ስለዚ ደጊምና ክንዝክሮ ዝደሊ ኣይትፍራሕ ዝብል ቃል እግዚኣብሔር ንመን ተዛሪብዎ? ነቶም ከገልግልዎ ኢሎም ልቦም ዘንቀዱ፣ ነቶም ዝጸውዖም እዩ ኣይትፍራሕ ዝብሎም ዘሎ ማለት እዩ። እምበር ንድኹም ሰብ ጥራይ ኣይኮን፣ ወይ ከዓ ንፈራሕ ሰብ፣ ንሰንባዲ ሰብ ኣይኮን ኣይትፍራሕ ትብሎ። ምክንያቱ ሃዋርያ ጳውሎስ ንጢሞቴዎስ ከምኡ ኢልዎ ስለ ዘሎ ማለት። ድሓር ጽናዕ ትባዕ ኢለ ዶ ኣያዘዝኩኻን? 1:9 ኢያሱ ተዛሪእና። ንኢያሱ ከዓ እንታይ ኢልዎ? ጽናዕ ትባዕ ኢለ ዶ ኣያዘዝኩኻን? እግዚኣብሔር ኣምላኽ ካብ ትኸዶ ኩሉ ምሳኻ እዩ እሞ ኣይትፍራህ፣ ኣይትሸበርካ። ኢያሱ ከዓ ኢያሱ ድማ ናይ በሺ ኢያሱ ናይ ኲናት ሰብ እዩ፣ ተዋግኣይ ሰብ እዩ። እግዚኣብሔር ከዓ እንታይ ይብሎ ኣሎ? ኣይትፍራህ፣ ኣይትሸበር፣ ጽናዕ ትባዕ ኢለ ኣዚዘካ እየ ክብሎ ከሎ ንርኢ ማለት እዩ። ኢያሱ ከዓ ልክዕ ክተብዕ ከሎ ንርኢ። ኣብ ኢያሱ 5 ተሪእናዮ እውን እግዚኣብሔር ባዕሉ ምስኦም ክወፅእ ከሎ ሽዑ ርኢና ኢና ማለት እዩ። ሰይፊ ዝሓዘ ሰብኣይ ኮይኑ ጎይታና ባዕሉ ተገሊጹሉ ንኢያሱ ማለት እዩ። ስለዚ ኣይትፍራህ፣ ኣይትሸበር፣ ጽናዕ ትባዕ። ምክንያቱ ኣብ 11 ፍቕዲ 6 እውን ከምኡ ኢሉ ኣሎ ማለት እዩ። እቲ ክዋግኦም ኢሉ ዘሎ ምስ ኣሞራውያን፣ ምስ ሔታውያን፣ ምስ ከነኣናውያን፣ ፈረዛውያን፣ የቡሳውያን፣ ኣሞራውያን ብርቱዓት ነገስታት እዮም ማለት እዩ። ስለዚ እግዚኣብሔር ከዓ ኣይትፍራሕ ክብል ከሎ ንሪኦ። ካልእ ኣብ ካልኣይ ነገስ ምዕራፍ 6:15፣ 16 ከም ዝበለ ኩነታት ኣጋጢሙ። ንጉስ ኣሶር ንእስራኤል ክወራ ሓሲቡ። ድሓር ነቢ ኤልሳዕ ከዓ ይነግሮ ነቲ ንጉስ እስራኤል። እቲ ነቢ፣ ኣብቲ ግዜ እቲ ዝነበረ ንጉስ እስራኤል ብልክዕ ኣይነገርካኒ፣ ግን በቲ ግዜ ክብልዎ ከለዉ ንጉስ ዮራም እዩ ይብልዎ ማለት እዩ። ስለዚ እቲ ንጉስ ኣሶር ሽዑ ተሸቢሩ፣ እንታይ እዩ ዝኸውን ዘሎ? መን እዩ ካባኻትኩምስ መን እዩ ምስ ወገን ጸላእቲ ኮይኑ ዝጠለመ ይብል ማለት እዩ። ድሓር ሓደ እንታይ ኢሉ? ኖ፣ ከምኡ ኣይኮነን፣ እቲ ነቢ ናይ እስራኤል እዩ። ኩላ ኣብ ሕልፍኝ ንጉስ ዘላ እኳ ይነግሮ፣ ኣብ ሕልፍኝኻ እኳ ተዛረብካ ይነግሮ ኢሉ። ኣበይ ኣሎ ከምጽኦ ኢሎም ሽዑ ደምጽዎ ሰባት ምስ ለኣኸ፣ ሽዑ እቲ ጊልያ ናቱ እንታይ እዩ ርእዩ? ሰራዊት ኣፍራስ ገይሮም ዝመጹ ርእዩ ማለት እዩ። ወይለይ ጎይታይ፣ እንታይ ደኣ ክንገብር ኢና? ጠፍኣና ኢሉ ማለት እዩ። ሕጂ እቲ ጊልያ ዝርእዮ ዘሎን ኤልሳዕ ዝርእዮ ዘሎን በበይኑ እዩ ማለት እዩ። ኤልሳዕ ዝርእዮ ዘሎ ሓለዋ እግዚኣብሔር ሙሉእ፣ እግዚኣብሔር ሲ ሰይፊ ኣምላኽ ዝመልሑ መላእኽቲ ኣብ ዙርያኡ ኣቒሙ ከም ዘሎ ይርኢ። ገሓዚ ወይ ከዓ እቲ ጊልያ ዝርእዮ ዘሎ ግን ናይ ጸላኢ ሰራዊት ጥራይ እዩ ዝርኢ ዘሎ ማለት። ስለዚ እንታይ ኢልዎ? ኣይትፍራህ ኢልዎ። ካብቶም ምስኣቶም ዘለዉ፣ እቶም ምሳና ዘለዉ ይበዝሑ ኢልዎ ማለት። ኣይትፍራሕ ክብል ከሎ ንርኢ ማለት። እዚ ንባዕሉ ድምፂ እግዚኣብሔር እዩ ማለት። ካልእ ዳዊት ንሰሎሞን እቲ እግዚኣብሔር ቤት ኣምላኽ ክሰርሕ ሓላፍነት ምስ ሃቦ፣ ሰሎሞን ወድኻ እዩ ዝሰርሓለይ ምስ በሎ፣ ድሓር ዳዊት ከምዚ ኢሉ ኣብ ካልእ ቀዳማይ ዜና መዋዕል ምዕራፍ 22 ካብ ፍቕዲ 10 ክሳብ 12 ክሳብ 13፣ ሓንትስ ኢሉ ኩሉ እግዚኣብሔር ኣእምሮን ምስትውዓልን ይሃብካ፣ ንሕጊ እግዚኣብሔር ኣምላኽካ እውን ክትሕልዎስ ንሱ ኣብ ልዕሊ እስራኤል የግዝእካ ኢሉ። ሽዑ እቲ እግዚኣብሔር ንሙሴ ብዛዕባ እስራኤል ዝኣዞ ሕጋጋትን ፍርድታትን ክትገብሮ እንተ ተጠንቀቕካስ ቀንዓካ እዩ። ጽናዕን ትባዕን ኣይትፍራህን ኣይትሸበርን ኢሎ ማለት። ናቲ እግዚኣብሔር ንሰሎሞን ተዳሪናዮ ሲ ብኩሉ ወገኑ ሰላም ሂብዎ ነበረ ኢሉ። ምክንያቱ ነታ ቤት መቕደስ ኣምላኽ ምእንቲ ክሰርሕ ብኩሉ ወገኑ ኣዕሪፍዎ፣ ኣይትፍራህ ኣይትሸበር ከዓ ኢልዎ ብባሪኡ ዳዊት ገይሩ ማለት። ቃል እግዚኣብሔር ኩሉ ግዜ ዳይሬክትሊ ብራእይ ክመጽእ ይኽእል እዩ፣ ብባሮቱ ድማ ክመጽእ ይኽእል እዩ ማለት እዩ። ከምኡ ኣሰራርሓ እግዚኣብሔር ስለ ዝፈላለ ማለት እዩ። እዚ ሰሎሞን ከዓ ኣይትፍራሕ ኢሉ ከትብዖ ከሎ ንርኢ። መጽሓፍ ኢሳያስ ብፍላይ ተዳሪናዮ ብብዝሒ፣ ብፍላይ 41 ጀሚርካ ዘሎ ብምሉኡ ኣይትፍራሕ፣ ኣተሓስኻ ያዕቆብ፣ ኣነ እየ ዝድግፈካ፣ ኣነ ምሳኻ እየ። ንቂሮስ ካብ ምብራቕ ዝጸዋዓክዎ ሲ ኣነ እየ ይብል ማለት እዩ። ምኽንያቱ ነቲ ገዛ ኣህዛብ ቂሮስ ሲ መቕደስ እግዚኣብሔር ክሰርሕ ካብ ምብራቕ ዝጸዋዓክዎ ኣነ ይብላ። እግዚኣብሔር እንታይ እዩ? በዓል ስልጣን እዩ ማለት እዩ። ነገስታት ኣህዛብ ከይተርፈ ዝእዝዝ እዩ። ስለዚ ኣብ 4:10 ምሳኻ እየ እሞ ኣይትፍራህ፣ ኣነ ኣምላኽካ እየ እሞ ኢሉ ኣይትሸበር፣ ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ ክድግፈካ ኢልዎ። ኣብ 12 ከዓ ሽዑ ኣነ ኢሉ ብየማነይቲ ኢድካ ዝሕዝ ኣይትፍራህ፣ ክድግፈካ እየ ዝብል እግዚኣብሔር ኣምላኽካ እየ እሞ ነቶም ዝወዳደሩኻ ክደልዮም ኣይክትረኽቦምን ከዓ ኢኻ። እቶም ዝዋግኡኻ ድማ ከንቱን ገለ ከም ዘይነበረን ክኾኑ እዮም ኢልዎ። ከምቲ እግዚኣብሔር ዝበሎ ልክዕ ክኾኑ እዮም ማለት። ኣተሓስኻ ያዕቆብ፣ ኣቱም ሰብ እስራኤል፣ ኣነ እየ ዝድግፈካ፣ ኣይትፍራህ። ተበጃዊኻ ድማ እቲ ናይ እስራኤል ቅዱስ እዩ ይብል እግዚኣብሔር ኢሉ። ናይ ኢሳያስ ዝዛረቦ ዘሎ ከባቢ 700 BC እዚ ዝኸውን ዘሎ ድሓር ቄሮስ ዝመጽእ ዘሎ ንባዕሉስ ከባቢ 580 ገለን BC ማለት። ኢሳያስ ብዛዕባ መጻኢ እዩ ዝዛረብ ዘሎ ማለት እዩ። ሕጂ እንታይ ሂቦም? ተስፋ ሂቦም ኣሎ ማለት እዩ። እግዚኣብሔር ልክዕ ነዚ ተስፋ እዚ ክፍጽሞ ምዃኑ ኣሚኖም ክጓዓዙ ኣለዎም ደቂ እስራኤል ማለት እዩ። ዝድግፈካ ኣነ ያዕቆብ ኣይትፍራሕ። ሕጂ ሓስኻ ያዕቆብ ይብሎ ኣሎ ማለት ኣብ ዓይኑስ ሓስኻ እዩ። ሰብ ኩሉ ግዜ ዋላ መዝሙር ዳዊት ተሪና ይፍላሲ ኣነስ ሓስኻን ተናሓቀን እምበር ሰብ ኣይኮንኩን፣ ኣነ መስኪንን ድኻን እየ እንዳበለ ሰብ ኣብ ዓይኑ ከምኡ እዩ። እግዚኣብሔር ክሪኦ ከሎ ግን ልክዕ ከምቲ ክንጽልዮ ዝጸናሕና እግዚኣብሔር ከዓ በቲ ንሱ ትሪኦ ምእንቲ ክትሪኦ ቃሉ ይልእኸልካ ማለት እዩ። ስለዚ ኣይትፍራህ፣ ኣይትፍራህ፣ ኣይትፍራህ ዝብል ንመን እዩ ዝመጽእ ኢልናዮ? ነቶም ናቱ፣ ነቶም ዝገልግልዎ፣ ነቶም ከገልግልዎ ኢሎም ልቦም ዘንቀዱ፣ ነቶም ዝጸውዖም፣ ነቶም ካብ ቀደም ናቱ ክኾኑ ኣገልገልቱ ክኾኑ ዝጸውዖም እዩ እዚ ቃል ዝመጽእ ማለት እዩ። ወላ ንኤርምያስ እውን ከምኡ ዝብል፣ ባርስ ንስኻ ሕቖኻ ተዓጠቕ ኢሉ፣ ተንስእ እሞ ኣነ ዝእዘካ ኩሉ ንገሮም ኢሉ። ኣነ ብቅድሚኦም ፈራህ ከይገብረካሲ ኣብ ቅድሚ ገጾም ኣይትፍራሕ ኢልዎ ማለት እዩ። ምክንያቱ ንኤርምያስ ዝልእኾ ዘሎ ልክዕ እቲ ኣንጻሮም ክምስክር፣ ሓጢኣቶም ክነግር፣ ዝምለሱ እንተኾይኖም ከዓ ተመለሱ ክብል እዩ ዝልእኾ ዘሎ። ግን ኣብ ቅድሚኦም ፈራህ ከይገብረካሲ ኣይትፍርሓዮም ክብሎ ከሎ ከዓ ንሪኦ ማለት እዩ። ልክዕ ግንባርካ ከም ዓሪ ክትር ከም ዘሎ ኩሉ ግዜ ዋላ እቲ እግዚኣብሔር ስኹም እዩ ዝገብሮም፣ ግንባሮም ከም ዓሪ እዩ ዝትሮም። ዋላ ንነቢ ህዝቅኤል ይኹን ኤርምያስ ይኹን ኩሉ ግዜ ነቶም ነቢያት እንታይ እዩ ዝገብሮም? ኣብ ቅድሚኦም ከም ዘይሓፍሩ ተባዓት ገይሩ የቑሞም ነይሩ ማለት እዩ። ደፋራ ዘይኮነስ ተባዓት። ምክንያቱ ድፍረት ካብ ገዛ ርእሲ ሰብ ዝደፍር ብዕሽነቱ ፍልጠቱ። ትብዓት ግን ነቲ ዝተለኣኽካዮ፣ ነቲ ኣምላኽ ዝበለካ ከም ዘለዎ ክትብሎ ከለኻ እዩ እቲ ትብዓት ማለት እዩ። ስለዚ እግዚኣብሔር ኣብ ብሉይ ኪዳን እንታይ ብሎም ነይሩ? ኣይትፍራሕ፣ ነቶም ናቱ ኣይትፍራሕ። ገለ ኩነታት ከጋጥሞም ከሎ ኣይትፍራሕ ኢሎም ማለት ይብሎም ማለት ይገልጸሎም፣ ምስኦም ከም ዘሎ የረጋግጸሎም ብቓሉ። ኣብ ሓድሽ ኪዳን ብተመሳሳሊ ጎይታና የሱስ ክርስቶስ ንውልቀ ሰባት ክልተ ግዜ ኣይትፍራሕ ኢሉ ብህይወት ብስጋ ከሎ፣ ድሓር ድማ ብራእይ ለይቲ ከዓኒ ልክዕ ንባርዩ ጳውሎስ ከኣ ኣይትፍራሕ ዝብል ቃል ኣምጺሉ ማለት እዩ። ስለዚ ንዕንካ ክንርእየን ጎይታ ከዓኒ ካልእ ንዝተሰነፈ ሰብ እውን ኣይትፍራሕ ኢልዎ። ኣብ ምዕራፍ 8 ተዳሪናዮ እዚ ሉቃስ 8:50 ወይ ድማ ማርቆስ 5:36። ገና እዚ ክዛረብ ከሎ ኢሉ ኣብ ገዛ መራሒ ቤት ጸሎት ጓልካ ሞይታ ደጊመ ስለምንታይ ንመምህር ተድክሞ ኣለኻ ዝብልዎ መጹ ኢሉ። የሱስ ከኣ እዚ ዘረባ እዚ ክዛረቡ ምስ ሰምዐ ነቲ መራሒ ቤት ጸሎት ኣይትፍራሕ እመን ደኣ በሎ ኢሉ። ኣይትፍራሕ እመን ደኣ፣ እታ ጓልካ እንታይ ክትከውን እያ? ክትሓዊ እያ ክብል ከሎ። ስለዚ እታ እምነትካስ ንእሽተይ ግዜ ትቐጽል፣ ቀሪባ እያ። ተኣሚንካያ ዝጸናሕካሲ ስጋ ክትለብስ ቀሪባ እያ ይብሎ ኣሎ ማለት እዩ። እዚ ኣይትፍራሕ ኣጆኻ እመን ደኣ ክብሎ ከሎ ንርኢ። እዚ ጎይታ የሱስ ክርስቶስ ምናልባት እንታይ ክንብል ንኽእል? ይብሎም ኣሎ ንበዓል ኣብርሃም፣ ምኽንያቱ ንሳቶም መስፍን ኣምላኽ እዮም። ይብሎም ኣሎ ንበዓል ያዕቆብ፣ ምኽንያቱ ንሳቶም ዘርኢ እተቐበሉ፣ ተስፋ እተቐበሉ እዮም። ኣብ ሓድሽ ኪዳን ከዚ ቃል ኩሉ ግዜ መጽሓፍ ቅዱስ ኣብቲ ዝተጻሕፈሉ ግዜ እንታይ እዩ ዝብሎም ዘሎ እቶም ሰባት እቲኦም? ንኣብርሃም እቲ ቃል እንታይ ይብሎም ነይሩ? ንይስሐቅ እንታይ እዩ ዝብሎ ነይሩ? ንያዕቆብ እንታይ እዩ ዝብሎ ነይሩ ተዳ ኢልና ኣይትፍራሕ። እሞ ሕጂ ኸ ንዓይ እንታይ ይብለኒ ተዳ ኢልና፣ መጀመርታ ንሕና መን ኢና? መጽሓፍ ቅዱስ እንታይ ኢሉ? ንስኻትኩምሲ ደግነት ካብ እቲ ካብ ጸልማት ናብ ዘገርም ብርሃን ዝጸውዓኩም ክትነግሩ ሕሩይ ወለዶ፣ ቅዱስ ህዝቢ፣ ናይ መንግስቲ ክህነት፣ ጥሪት ኣምላኽ ዝኾነ ህዝቢ ኢኹም ኢሉ ማለት እዩ። ሕጂ እዚ ጥሪት ኣምላኽ ዝኾነ ህዝቢ፣ እዚ ደግነት እግዚኣብሔር ክነግር ተጸውዐ ህዝቢ፣ እዚ ጽድቂ ኣምላኽ ከውርድ ተጸውዐ ህዝቢ፣ ኣገልግሎት ወላ ይፈላለ፣ ትንኣስ ትዕበ ኣገልግሎት ትፈላለ እያ። ዓስቢ ብመጠን እቲ ኣምላኽ ዝሃበካ እያ። ናይ ኣምላኽ ውሉድ ምዃንካ፣ ናይ እግዚኣብሔር ባርያ ምዃንካ ግን ሓቂ ማለት እዩ። ስለዚ ከምቲ እቲ ቃል እቲ ከምቲ ዝነበሮ ንዓኻ እውን ከምኡ እዩ። እቲ ቃል ንኡ ኣይልውጥን እዩ ማለት እዩ። ሕጂ ንኣብርሃም ኣይትፍራሕ ዝበሎ ቃል ንዓና ሎሚ ፍራሕ ክብል ክኸውን ኣይክእልን እዩ ማለት እዩ። ወይ ንይስሐቅ ኣይትፍራሕ ዝበለ ቃል ንዓና ሎሚ እንታይ ክኸውን ዝኽእል? ኣይትፍራሕ ኢና ክንወስዶ ዘለና ማለት እዩ። ስለዚ ጎይታና የሱስ ነቲ ብዝሰምዖ ክስነፍ ዝኽእል በቲ ዝበልዎ ቃል፣ ምኽንያቱ ወረ ሰብ መሰነፊ፣ ዘረባ ሰብሲ ወይ የበርትዓካ ወይ ድማ ይደቁሰካ ማለት እዩ። ከምኡ ስለ ዝኾነ ሽዑ እንታይ ይብሎ? ኣይትፍራሕ እመን ደኣ ክብሎ ከሎ ንርኢ ማለት እዩ። ካልእ ኣብ ሉቃስ 5 ፍቕዲ 8 ጎይታና የሱስ ክርስቶስ ንስምዖን ጴጥሮስ እንታይ ኢልዎ? ጎይታ ነቲ መርበብ ደርብይዎ ኢሉሲ፣ መርበብ ምስ ሰሓብዎ ብዓሳ መሊኡ። ሽዑ ሃዋርያ ጴጥሮስ እንታይ ኢሉ? ኣብቲ ግዜ እቲ ሃዋርያ ኮይኑ ኣይነበረን፣ ስምዖን ጴጥሮስ እዩ ነይሩ ማለት እዩ። ጴጥሮስ እውን ሽሙ እውን ኣይተለወጠን ገና ዘሎ። ሽዑ እንታይ ኢሉ? ጎይታይ፣ ኣነ ሓጥእ ሰብ እየ፣ ካባይ ርሓቕ ኢሉ። ሕጂ ብሓጢኣቱ ተኣሚኑ፣ ድኻሙ ተኣሚኑ፣ ጎይታይ ከኣ ንዝበለ፣ ጎይታ የሱስ ክርስቶስ እንታይ ይብሎ? ኣይትፍራሕ፣ ካብ ሕጂ እንታይ ክትከውን ኢኻ? ገፋፊ ሰብ ክትከውን ኢኻ ኢልዎ ማለት እዩ። ስለዚ ኣይትፍራሕ፣ ካብ ሕጂ ገፋፊ ሰብ ክትከውን ኢኻ። ነቲ ኣምላኽ ጎይታ ዝርእዮ ካሊእ፣ ጴጥሮስ ዝርእዮ ድማ ካሊእ። ስለዚ ንምንታይ እዩ ሰብ ዝፈርሕ ተባሂልናሲ፣ ይመስለኒ ከምዚ ማለት ሰብ ነቲ ዝኸውን ኣይፈልጦን እዩ። ነቲ ዝመጽእ ዘሎስ ኣይፈልጦን እዩ። ኣምላኽሲ ኣብ መጽሓፍ መክብብ ከምዚ ኢሉ፣ ክረኽባ እያ ደሓን። መክብብ እንታይ ኢሉ ኣሎ? ኣምላኽሲ ነቲ ዝኸውን ምእንቲ ሰብ ከይፈልጦ ኢሉ እዚ ከም ዝገበሮ ርኢ ኣሎ ማለት እዩ። ስለዚ እቲ ሰብ ንዝመጽእ ስለ ዘይፈልጥ፣ መጻኢ ስለ ዘይፈልጥ ክፈርሕ ብግዲ ማለት እዩ። ቃል እግዚኣብሔር ከዓ ልክዕ ከምኡ ኮይኑ መጺኡ ካብቲ ፍርሓቱ ከውጽኦ ከሎ ንርኢ ማለት እዩ። ንሃዋርያ ጳውሎስ ብተመሳሳሊ ድሕሪ ትንሳኤኡ ኣብ ግብሪ ሃዋርያት 18 ቁጽሪ 9 ብራእይ ለይቲ ኣብ ከተማ ቆሮንጦስ ብዙሓት ነፍሳት ከም ዘለዎ እሞ ሱቕ ከይብል ክዛረብ ከም ዘለዎ ተዛሪብዎ። ግብሪ ሃዋርያት 18 ቁጽሪ 9 ኣንብበለይ ሳሚ። 18 ፍቕዲ 9። ካብኡ ወፂኡ ከዓ ናብ ቲጥያስ ዮስጣስ ዝበሃል እግዚኣብሔር ዝፈርህ ሰብኣይ ቤቱ ድማ ናብ ቁፅሪ 7 ምሽ? ካብ 7 ጅምር? 9 ተፂፋ ተጋጊረ እዛ። ጎይታ ከዓ ለይቲ ብራእይ ንጳውሎስ ተራእዮ እሞ ኣብዛ ከተማ እዚኣ ብዙሕ ህዝቢ ስለ ዘለኒ ተዛረብ ደኣ እምበር ስቕ ኣይትበል። ኣነ ምሳኻ እየ እሞ ካብ ክፉእ ክገብረካ ዝቐርብ የልቦን። ኣይትፍራህ በሎ። ኣሜን። ኣብኡ ከዓ ቃል ኣምላኽ እናሃማረ ዓመት 6 ወርሒ ኣብ ማእከል ተቐመጠ ኢሉ። ስለዚ ንሃዋርያ ጳውሎስ ከዓ እንታይ ኢልዎ? ኣብዛ ከተማ እዚኣ ብዙሕ ዝድሕኑ ሰባት ኣለውኒ እሞ ኣይትፍራህ ተዛረብ ደኣ ክብሎ ከሎ ንርኢ ማለት እዩ። ካልእ ጎይታና የሱስ ክርስቶስ ብፍላይ ድማ ንደቂ መዛሙርቱ ኢሉ ኣብ ሉቃስ 12 እንታይ ኢሎም? ኣታ ሒደት መጓሰ እታ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍራህ ክብሎም ከሎ ንርኢ። ምዕራፍ 12 ወንጌል ሉቃስ ተዛሪብናዮ ብምሉእ ብዛዕባ ምንታይ እዩ ዝዛረብ? እቲ ንኡስ ኣርእስቲ ሰማያዊ ኣቦ ንፍጡራቱ ከም ዝሓሊ ኢሎም ኣርእስቲ ሂቦም ኣለዉ ማለት እዩ። ሰማያዊ ኣቦ ንፍጡራቱ ከም ዝሓሊ ብምልኣታ ምዕራፍ፣ ጎይታና የሱስ ክርስቶስ ምስ ፍጥረት እናወዳደረ እዩ ነቲ ናብርኦም፣ ክሽገሩ ከም ዘይብሎም ኣምላኽ ከም ዝሓልየሎም፣ ዘርእዮም ዘሎ ማለት እዩ። ስለዚ ሰማያዊ ኣቦ ንፍጡራቱ ከም ዝሓሊ፣ ጎይታ ከዓ ብልክዕ ኣታ ሒደት መጓሰ፣ እታ መንግስቲ ኣቦኹም ክህበኩም ፈትዩ እሞ ኣይትፍራሕ ክብል ከሎ፣ ንርኢ ማለት እዩ። ስለዚ ኣብ ብሉይ ኪዳን ኮነ ኣብ ሓድሽ ኪዳን ኮነ ኣይትፍራሕ ዝብል ቃል ብብዝሒ ተጠቒሱ ኣሎ። ደሓር ኣብ መክብብ 7:14 እውን እንታይ ኢሉ? ከምዚ ዝብል ቃል፣ ብመዓልቲ መከራ ሕሰብ ኢሉ። ብመዓልቲ ጣዕሚ ባህ ይበልካ፣ ብመዓልቲ መከራ ድማ ሕሰብ። ሰብ ነቲ ድሕሪኡ ዝኸውን ምእንቲ ከይፈልጥ ኣምላኽ ነዝን ነትን ገበሮ ኢሉ። እንታይ ኢሉ? ብመዓልቲ ጣዕሚ ባህ ይበልካ፣ ብመዓልቲ መከራ ድማ ሕሰብ። ሰብ ነቲ ድሕሪኡ ዝኸውን ምእንቲ ከይፈልጥ ኣምላኽ ነዝን ነትን ገበሮ። ሰብ ንድሕሪኡ ዘሎ ምእንቲ ከይፈልጥ፣ ነቲ ቅድሚኡ ዘሎን ማለት እዩ፣ ምእንቲ ከይፈልጥ፣ ይቕሬታ፣ ነቲ ድሕሪኡ ዘሎ ምእንቲ ከይከውን ኢሉ ኣምላኽ ነዝን ነትን ገበሮ ኢሉ። ንዝመጽእ እውን ሰብ ይኽወሎ እዩ። ዘይክፈልጦ፣ ዘይክሪኦ ይኽእል እዩ ማለት። ስለዚ እቲ ኣማራጺና እንታይ እዩ? ከምቲ ሃዋርያ ጳውሎስ ዝበሎ፣ ንሕና ብእምነት ኢና እንጓዓዝ ዘለና ኢሉ እምበር ብምርኣይ ኣይኮንናን፣ ክብል ከሎ ኢና ንሪኦ ማለት። ስለዚ ኣብ መወዳእታ፣ እንታይ ክብል ይደሊ? ነዚ ክንወስድ ዘለና ፕሪንስፕል ካብዚ ክንወስድ ንኽእል ማለት እዩ። ንኣብርሃም ኣይትፍራሕ ኢሉ፣ ንዓይከ ክንብል ይግባኣና። ንይስሐቅ ኣይትፍራሕ ኢሉ፣ ንዓይከ፣ ንያዕቆብ ኣይትፍራሕ ኢሉ፣ ንዓይከ ጥራይ ዘይኮነ ኸዓ ንዓና ኸ ከም ሕብረት፣ ከም ማሕበር ወይ ከዓ ነታ ኤክሌሽያ ኣምላኽ ሕጂ ዘላ ወይ ድማ ነታ ኣነ ዘለኽዋ ሕጂ ኸ እንታይ ይብላ ንብል ማለት እዩ። እቲ ንኢያሱ ኣይትፍራሕ ዝበለ ንዓና ኸ ሕጂ እንታይ ይብለና ማለት እዩ። ኣምላኽ ነቢያት ኣምላኸይ እሞ እቲ ነቶም ነቢያት ኣይትፍራሕ ዝበለ ወላ ንኤልያስ እውን ኣይትፍራሕ ኢልዎ ነይሩ ማለት። ኤርምያስ ከምኡ በታ ዝጸዋዕኩላ መዓልቲ ኣይትፍራሕ ኢሉ፣ ኤርምያስ እውን ኣብ ደጉዓ ምዕራፍ 3፣ ደጉዓ ኤርምያስ። ሕጂ እግዚኣብሔር ምስኦም ኮይኑ ሰሪሑ እዩ፣ ምሳና ኮይኑ እውን ሕጂ እንታይ እዩ? ኣምላኽ ክሰርሕ እዩ ማለት ህያው እዩ። ነቲ እምነቱ ዝፍተን ነበረ ሰብኣይ ኣይትፍራሕ ኢልዎ። ሕጂ ኸ ንዓና እግዚኣብሔር ነቶም ደቂ መዛሙርቱ ኣይትፍርሑ ኢልዎም። መንግስቲ ሂብኩም እዩ ኣቦኹም እሞ ኣይትፍርሑ። ንዓና ኸ ሕጂ ማለት እዩ እታ መንግስቲ ኣላ። እዚ ኩሉ ሳዕ እምንቶ ኣላትና ከም ዝበለ ሃዋርያ ጴጥሮስ ብእምነት እምበር፣ ሃዋርያ ጳውሎስ ይቕሬታ፣ ብእምነት እምበር ብምርኣይ ኣይኮናን እንመላለስ ዘለና እሞ ኣብ ስጋ ሰፊርና ከለና ካብ ጎይታ ርሑቓት ኢና ኢሉ። ስለዚ እምነት ኣላትና፣ ብእምነት ምጉዓዝ ኣለና ማለት እዩ። ስለዚ በዚኣ ክጅምር እንታይ ኢሉ በዚኣ ክዛዝም ኣብ ሉቃስ ምዕራፍ 1 67፣ 65 ክሳብ 75፣ ከምዚ ኢሉ ብፍላይ ከም ብቐጥታ ሓጻር ጥራይ ጽሒፈያ ዘለኹ ምልእቲ ምእንቲ ክትኮነለይ ሉቃስ ምዕራፍ 1 ማለት እዩ። ነብኡ ዘካርያስ ድማ መንፈስ ቅዱስ መልኦ ኢሉ ከምዚ ኢሉ እውን ተነበየ። ንህዝቡ ስለ ዝበጽሖምን ተበጀዎምን እግዚኣብሔር ኣምላኽ እስራኤል ይባረኽ። ከምቲ ቦቶም ካብ ጥንቲ ዝነበሩ ብኣፍ ቅዱሳን ነቢያት እተዛረቡ ኣብ ቤት ዳዊት ባሪኡ ቀርኒ ምድሓና ተንስኣልና ምስ በለ ካብ ጸላእትናን ካብ ኢድ ኩሎም ጸሉናን ከድሕነና ምስ ኣቦታትና ምሕረት ክገብር ነቲ ቅዱስ ኪዳኑ ክዝክሮ ኢሉ ሽዑ እቲ ነቦና ኣብርሃም ዝመሓለሉ ማሕላ ክህበና ኢሉ ሽዑ ብቅድስናን ብጽድቅን ብኩሉ ዕለትና ኣብ ቅድሚኡ ካብ ኢድ ጸላእትና ድሒንና ብዘይ ፍርሃት ክነምልኾ ኢና ኢሉ ማለት። ስለዚ እንታይ ክንገብሮ ኢና? ብዘይ ፍርሃት ክነምልኾ ኢና ማለት። ንጎይታ ኩሉ ግዜ ብዘይ ፍርሃት ክነምልኾ ኢና ማለት እዩ። ንጎይታ ኩሉ ግዜ ብዘይ ፍርሃት ክንስዕቦ ኢና፣ ክነምልኾ ኢና ማለት እዩ። ስለዚ ድምፂ እግዚኣብሔር እንታይ እዩ? ኣይትፍራሕ ክብል ከሎ ንባሮቱ ኩሉ ግዜ እንታይ እዩ ዝብሎ? ኣይትፍራሕ። ምክንያቱ እቲ ዝፀዋዓኩኻ እንታይ? ኣነ። ፅዋዓስ ካብ ስቕ ኢልካ ኣይመፅን እዩ ማለት እዩ። ወይ ከዓ ስራሕ ኣምላኽ ወይ ድማ ግብሪ ኣምላኽ ሲ ስቕ ኢልካ ባዕልኻ ተምፅኦ ነገር ኣይኮን። እግዚኣብሔር እዩ እቲ ዝፅዋዕ። እግዚኣብሔር እዩ ከዓ ግብሩ ንክትገብር ዝፅዋዓክ። ንኣብርሃም ዝፀውዖ እግዚኣብሔር እዩ። ካብ ኡር ሃገር ከለዳውያን ፀዊዑ ዘምፅኦ እግዚኣብሔር እዩ ማለት። ስለዚ ኣምላኽ ድማ ኣብቲ ዝበለካ፣ ኣብቲ ዝሃበካ፣ ከምዚ ሰብ ጠቕላላ ዕውር ማለት ኣይኮነን። ፍቓድ ኣምላኽ ይፈልጥ እዩ። ቃል ኣምላኽ መብራህቲ ስለ ዝኾነ፣ ምክንያቱ ሃዋርያ ጳውሎስ ሲ ጎይታና የሱስ ክርስቶስ ከም ዝፀውዖ እንታይ ይፈልጥ እዩ። ኣብ መንገዲ ክኸይድ ከሎ ብብርሃን ምስ ተገልጸሉ ባሪኡ ክኸውን ከም ዝሓረዮ ይፈልጥ እዩ። ግና ኸ ኣብቲ መንገዲ ክጓዓዝ ከሎ ከዓኒ እንታይ የድልዮ እዩ? ክቕፅል ከም ዘለዎ ጉዕዞ ድማ ኣይትፍራሕ ክብሎ ከሎ በቃሉ ጎይታ ባዕሉ ንርኢ ማለት እዩ። እዚ እግዚኣብሔር ሎሚ እውን ሕጂ እውን ንባሮቱ ክብሎም ዝደሊ፣ ከትብዖም ዝደሊ ኩሉ ግዜ ብዘይ ፍርሃት ኣብ ቅድሚኡ ክመላለሱ፣ ነቲ ዝሓስብዎ ንዝበሎም ድማ ብዘይ ፍርሃት ክገብርዎ ከም ዘለዎም እዩ ማለት እዩ። ክብሪ ንጎይታ ይኹን። እግዚኣብሔር ይባርኽኩም። ሰማዕ እውን ኣመስግነልና። ውድእ።